سوي عدا قابي بريتو بسودو همنا نحط سينا سب عمبارا ايهو عمبارا ايهو عمبارا ايهو عمبارا ايهو عمبالي لالي عمبالي لالي
ሕፃንነትካ ጀሚርካ ስለትላመዶ ምስ ደምካ ተዋሂዱ ምስካ እየተዓቢ ስለዝኾነ ወራ ሰለስተ እዞም ንሪኦም ዘለና ህፃውንቲ ተናእሰ ካብ 5 ዓመት ንላዕሊ ኣይህዘልን ንወራ ሰለስተ ከመይ ከምረክስዎ ዘለዉ ኩላትና ንዕዘቦ ዘለና እሞ ኣዚና ነመስግን ንመናእሰይ ዓዲ መሳን እውን ይኸኒልና ከምኡውን መናእሰይ ኣብ ስፖርት እናነጠፉ ግን ድማ ስፖርት ናብ ዝለዓለ ብራኸ ከብፅሖ ዘረባረቡ ዘለዉ ኣብዚ ወረዳ እዮም ዲሞ መናእሰይ ስፖርት ክለብ እዮም ዲሞ መናእሰይ ስፖርት ክለብ እውን ሓደ ዓይነት ክዳኖም ተኸዲኖም ወራ ሰለስተ እናረገፅኦም ዝርከቡ ማሕበር ሹፌራት ኣፅዮን በርታ ፀሓይ ብራቕ ማሕበር ሹፌራት ኣፅዮን በርታ ፀሓይ ብራቕ እውን ንልደት ዘይኸውን የለን ኢሎም ክዳውንቶም ኣስፍዮም ብርብሮም ሰሪሖም ወራ ሰለስተ እናረገፂኦም ዘለዉ ንማሕበር ሹፌራት ኣፅዮን በርታ ፀሓይ ብራቕ እውን ኣዝና ነመስግን መናእሰይ ገልገል ናዕለ መናእሰይ ገልገል ናዕለ እውን ግቦምን ስረምን ኣስፍዮም ልደት ዘይኸውን የለን መግለፂ ክብርና መግለፂ መንነትና ኢሎም ወራ ሰለስተ እናረገፂ ይርከቡ መናእሰይ ገልገል ናዕለ እውን ኣዝና ነመስግን ከምኡውን መናእሰይ ኣፅቢ ወንበርታ ብብሎም ኣብዚ ወራ ሰለስተ እናረገፂኦም ዝርከቡ መናእሰይ ጣብያ ዘሬማ እውን መናእሰይ ጣብያ ዘሬማ ወራ ሰለስተ እናረገፂ ግቦምን ስረምን ኣስፍዮም እንደዚ ልደትና ንረኽቦ ዘለዉ ኣዝና ነመስግን ኣብዚ ዓመት ወንበርታ ዝለዓለ ፅምብል እናተኸበረ ዝርከብ ወራ ሰለስተ ኣብዚ ኣብ ስርታን ኣብዚ ወፃኢ ኣብ ዝተፈላለዩ ኸይናዓት ዓለም ነርኩም ነዚ ውቀትን ድሙቕን ካብ ውልድ ወለዶ እናተሰጋገረ ዝመፀ ባህሊ ወራ ሰለስተ ምስ ልደትና ብኸምዚ መልክዑ ዝበዓል ዘሎ እዚ ከምዚ እናነውዕሎ ዘለና ድማ ድምፂ ወያነ ትግራይ ቴሌቭዥን ድምፂ ወያነ ትግራይ ፍረ ቃልስን መስዋዕትን ህዝቢ ትግራይ እዩ ፍረ ቃልስን መስዋዕትን ህዝቢ ትግራይ ዝኾነ ቴሌቭዥን ድምፂ ወያነ ትግራይ ካብ ዕጥቃዊ ቃልሲ ጀሚሩ ኣብ በረኻታት ኣብ ፀምፀም በረኻታት ትግራይ ብረድዮ ድምፂ ዓፋሽ ህዝቢ ትግራይ ኮይኖም ድምፂ ውፅዓት ኮይኖም ናብ ጫፍ ዓወት ዝበፅሐ ረድዮ እዩ ሎሚ ድማ ብሳይንስን ቴክኖሎጅን ተማእኺሎም ብሳይንስን ቴክኖሎጅን ተዓጢቖም ብቴሌቭዥን ናብ መላእ ዓለም ታሪክ ህዝቢ ትግራይ ታሪክ ህዝቢ ትግራይ ናብ ውነታ እናሰጋገረ ዝርከቡ እሞ እዚ ድማ ዝኾነ በዓል ልደት እውን ኣብዚ ቀለሲ ወንበርታ ከተማ እንዳስላሴ ወታ ሰደው እናመሓላለፍ ይርከብ እሞ ኣዝና ነመስግን ክረት ያብልና እዚ በዓል ብኸምዚ መልክዑ ደሚቑን ወቂቡን ክሓልፍ እውን ተወለድቲ ኣፅቢ ወንበርታ ተወለድቲ ኣፅቢ ወንበርታ ነበርቲ ስዑድ ዓረብ ሳብያን ከባብያን እውን ነዚ በዓል ከምዚ ኢሉ ክደምቕ ብገንዘብ ናይ ባዕሎም ኣስተዋፅኦ ዝገበሩ እዮም ኣዝና ነመስግን እዚ ኣብዚ ዝመሰለ ውቁብ በዓል እውን ህዝብን ምምሕዳርን ወረዳ ኣፅቢ ወንበርታ ምስ ማሕበር ትውፊታትን ክብርታትን ኣፅቢ ወንበርታ ማሕበር ምዕቃብን ምልማዕን ኮፊዳትን ክብርታትን ኣፅቢ ወንበርታ ብምትሕብባር ዘብዕልዎ ዘለዉ ድሙቕ በዓል እዩ እሞ ኣዝና ነመስግን ክብረት ያብልና ሰዳምሽ بحضر بهون أو شاف حركة وسيح زبالة هزبي
نجحت تمسح لفتك يكبر وجهة صبح تسعر زلو صعرات وزبيه وزبيه بردا بردا الخطبة التصويرة جهداتن كوراتن وقرات أبيات كريستاتن كمان نبار هاي قدم نايتندي تاريخهم زحلوا مهلهم زحلوا أسرار حاجة زوجتن كمان دمي ديسا سفيه زمزم درها دمي ديسا نعرف زحزة ورنا يوم عدي ورنا معر هاي كلام كرميان سيان زهري ورنا معر تفنى سنوات تتعدلن ورنا يا ورنا سبيهم كثير عبسين مرير بدأ أنسيت قبله هزب جرايون كمني مأخل معلمن ووافري كلم عين بلت وجهها يفوز حزن قال ايتي دنميت ما دمالت السواع ووافري كلم كمون معلمن أغم زهنة عين بلت وجهها غمريا مأخل معلمي كمانو حيدا دوني حغمريا زوان بردا بمتهرمار خمسي عيدة من الكوز
Thank you.